بسم الله الرحمن الرحيم. إن الحمد لله نحمده ونستغفره ونستعينه ونستهديه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. ብዛዕባ أهمية الوقت في حياة المسلم ወይ ድማ ግዜ ስጋብ ክንደይናይ ኣገዳሲ ከም ዝኾነ ኣብ ህይወትና፣ ኣብ ህይወት ናይ ኣስላማይ ማለት እዩ፣ بالأخص والأحرى፣ لأنه እስልምና ከመይ ገይሩ ብዛዕባ እዚ ጉዳይ እዚ ከም ተዛረቦ ክነልዕል ኢና ማለት እዩ። طبعا ኣላህ سبحانه وتعالى ኣብ ተፈላለየ ኣያት ብዛዕባ ግዜ ኣገዳሲ ከም ምዃኑ ገሊጹልና ማለት እዩ። ብዙሕ ከዓኒ ካብኡ ዑለማእ ፈሲሮሞ ማለት እዮም። ورب العالمين ክምሕል ከሎ ከዓኒ ብተፈላለየ ኣገዳሲ ዝኾነ ምሒሉ ማለት እዩ፣ ከም والعصر والليل፣ ብዙሕ ኣያታት ኣሎ ማለት እዩ። لكن أكثر شيء طبعا ካብቲ ዘዘክረና ናይ ግዜን በቲ ኣያትን በቲ ኣሓዲስን ቀዳመይቲ ከልዕላ ዝደሊ ማለት እዩ፣ ሱረት العصر ኮይና፣ ብዝበለጸ ከዓኒ ብናይ እብን ባዝ ዝፈሰሮ ተፍሲር፣ ኣተራጉማ ብጣዕሚ ብጽቡቕ መንገዲ ደስ ዝብል ገይሩ ገሊጽዎ ማለት እዩ። እሱ ከዓኒ እዛ ሱራ እዚኣ مع إن ሓጻር ሱራ እያ። ኣላህ سبحانه وتعالى በዚ والعصر ዝብል ቀሰም ወይ ድማ ማሕላ ክጅምረልና እንከሎ ማለት እዩ፣ ሱረት العصر ትበሃል። እቲ ዓስር ማለት ከዓኒ يقول الله عز وجل: بسم الله الرحمن الرحيم، والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. ሱረት العصر ማለት እዩ። طبعا እዚኣ ሱራ እዚኣ ኢሉ ሱራ ዓዚማ፣ ከምቲ ምሕጻራ ማለት እዩ፣ ብዙሕ ነገር ኣጠቓሊላ፣ اشتملت على بيان أسباب الربح وأسباب الخسران። ኣብዛ ሱራ እዚኣ ሓደ ሰብ ከመይ ገይሩ ክጥቀም ይኽእል፣ ከመይ ገይሩ ክኸስብ ይኽእል፣ ከመይ ገይሩ ከዓ ክኸስር ይኽእል ማለት እዩ። يعني እዚ እቲ ናይ ኣገዳሲ ናይ ወቕትን ከመይ ጌርና ክንጥቀመሉ ንኽእል፣ እንታይ እንድሕር ጌርና ኢና ንኸስብ፣ እንታይ እንድሕር ጌርና ኢና ንኸስር ከዓ ይገልጸልና ማለት እዩ። فالرابحون هم الذين تخلقوا بهذه الأخلاق الأربعة። እቶም ረባሕቲ ወይ ርብሓተኛታት ሰብ ዝኾኑ ማለት እዮም፣ ኣብዛ ኣያ ዘለዋ ኣርባዕተ ነገራት እንድሕር ንሳተን ተጠቒሞም እዮም ዝዕወቱ ማለት እዮም። ስለዚ እዘን ኣብዛ ሱራ እዚኣ ዘለዋ ከዓኒ تخلقوا الأربعة፣ ሓደ ቀዳማይ ነገር ኢሉ الإيمان والعمل الصالح والتواصي بالحق والتواصي بالصبر። እዚአን ኣርባዕተ ነገራት ማለት እየን። ቀዳመይቲ ኢማን፣ ካልኣይ ኢማን ጥራይ ኣሚንካ ኣይኣክልን እዩ። ኣነ ኢማነኛ እየ ጥራይ ክንብል ኣይኣክልን እዩ። ናይ ግድን ድሕሪ ኢማን ከዓኒ ተግባር ስራሕ ክነርኢ ኣለና ማለት እዩ። እቲ ተግባር ከ እንታይ ተግባር እዩ? ብዙሕ ነገር ተግባር ኣሎ። ብዙሕ ነገራት ወዲ ሰብ ክገብር ይኽእል እዩ። ላኪን ሃል ተግባራቱ ረቢ ዝፈትዎ ተግባር እዩ ዋላ ረቢ ዝጸልኦ ተግባር እዩ? ካልኣይ ከዓ እቲ ተግባራቱ ዝገብሮ ኸንኢ ልክዕ ከምቲ ዕልሚ ዝብሎ፣ ከምቲ ፍቅህ ዝብሎ ንያ ገይሩሉ ድዩ፣ ንረቢ ኢሉ ገይርዎ ድዩ፣ ንሰብ ኢሉ ድዩ ገይርዎ፣ ንተረኣየን ድዩ? ያዕኒ ብዙሕ ነገር ዘጠቓለለ ማለት እዩ። ስለዚ ነዚ ንኽመልእ መጀመርታ ኣማናይ ክኸውን ኣለዎ። ደሓር ከዓ ዓመል ክገብር ኣለዎ፣ ክሰርሕ ኣለዎ፣ ክጽዕር ኣለዎ ማለት እዩ። እቲ ዓመል ከዓ ሳልሕ ክኸውን ኣለዎ። ረቢ ዝፈትዎ፣ ረቢ ዝኣዘዞ፣ ግበሩ ዝበለና፣ ኣይትግበሩ ዝበለና፣ ኣይትግበሩ ዝበለና ገዲፍና ግበሩ ዝበለና ክንገብር ከለና፣ እዚ እዩ العمل الصالح ዝበሃል። እቲ ናይ እቲ እስላማይ እቲ ረቢ ዝበሎ ክገብር ከሎ ማለት እዩ። እቲ ረቢ ኣይትግበሩ ዝበሎ ክገድፍ ከሎ። ቀጺሉ ከዓኒ ነዚ ተግባር እዚ ከዓኒ والتواصي بالحق والتواصي بالصبر ኢሉ። እዚኣቶም هؤلاء هم الرابحون في الدنيا والآخرة። እዚኦም ሰባት እዚኦም እዮም ኣዱንያን ኣኼራን ከስባኒን ዝኾኑ ወይ ድማ ረባሕቲ ወይ ድማ ዕዉታት ዝኾኑ ማለት እዩ። ስለዚ ቀጺሉ እንታይ ኢሉ ማለት እዩ? الإيمان يقتضي أن يكون هناك علم بمضمونه። أولا እቲ ኢማን ንባዕሉ إن الإيمان إنما يتحقق عن علم المؤمن بما أوجب الله عليه وما أخبر الله به ورسوله من أمر الآخرة وما كان وما يكون حتى يؤمن بذلك على بصيرة، فالإيمان يقتضي أن يكون هناك علم وبصيرة، ثم العمل الصالح وهو أداء الفرائض وترك المحارم، ثم التواصي بالحق والتواصي بأداء الواجبات وترك السيئات والحرص على كل خير والحذر من كل شر، ثم التواصي بالصبر على ذلك، إذ لا يمكن أن يؤدي العبد الإيمان على التمام ويؤدي الأعمال الصالحة على التمام ويؤدي التواصي بالحق والدعوة إلى الحق إلا بصبر على ذلك وعناية بهذا الأمر። ስለዚ እቲ ኢማን ንባዕሉ ሓደ ሰብ ኢማነኛ ክበሃል እንከሎ፣ ሕጂ ኩሉ ግዜ ምስ ወቕቲ ክነተሓሕዞ ከለና ማለት እዩ። እቲ ናይ ወቕቲ ኣገዳስነቱ ኣብቲ ህይወትናሲ ብኸመይ መልክዕ ኢና ፈሊጥናዮ ቀዳማይ ነገር ግደ ይፃወት እዩ። ስለዚ እቲ ኢማን ንባዕሉ፣ ኢማንሲ ከመይ ዓይነት ኢማን እዩ ዘለና? እንታይ ዓይነት እምነት እዩ ዘለና? ሃል ስቕ ኢልና ዝወረስናዮ ድዩ? ሃል ኣብ ብድዓ ዲና ዘለና? ሃል ብዙሕ ማለት እዩ። ስለዚ الإيمان يقتضي أن يكون هناك علم بمضمونه። እንታይ እዩ እቲ ትሕዝቶ ናይቲ ኢማንስ እንታይ እዩ ክንፈልጥ ኣለና ቀዳማይ ነገር። إذ الإيمان إنما يتحقق عن علم المؤمن። ክፈልጥ ኣለዎ እንታይ እዩ ረቢ ልዓለሚን ኣዚዝዎ፣ እንታይ እዩ ኣዚዙና፣ እንታይ እዩ ረሱል ስ ሰለም ግበሩ ኢሉና። እሱ ከዓ ንኢ من أمر الآخرة ከምቲ ዝበሎ ማለት እዩ። ናይ ኣኼራ ይኹን ኣብ ኣዱንያ ንገብሮ ዝፅበየና ዘሎ፣ ኣብ ቀብሪ እንታይ ኣሎ፣ ኣብ ሒሳብ የውም ልቅያማ እንታይ ኣሎ፣ እዚ ኩሉ ማለት እዩ። በቲ ኣተኣማምንኡ ሲ ትኽክለኛ ብፍልጠት ክኸውን ኣለዎ ብሓፂሩ ማለት እዩ። ስለዚ ሓደ ሰብ እቲ ወቕቱ ኣብቲ ትኽክል ቦታ ዘጥፍኦ እንድሕር ኮይኑ፣ ካብ ብንእሽትኡ ጀሚሩ ብዛዕባ እቲ ዲኑ ክመሃር እንከሎ፣ ምሳሌ ጋና ካብ ብንእሽትኡ ጀሚሩ ክጅምር እንከሎ ኣብ ዕድሚኡ ምሉእ ሲ ብዙሕ ነገር ክመሃር እዩ ማለት እዩ። ብዙሕ ነገር ክፈልጥ እዩ። ወእቲ ኢማኑ ንባዕሉ ከዓ ብፍልጠት ስለ ዝትምርከስ ካብቶም ከስባኒን ይኸውን ማለት እዩ። ምክንያቱ ብዘይ ፍልጠት ትገብሮ ኢማን ኩሉ ግዜ ኣብ ሓደጋ እዩ ማለት እዩ። ምክንያቱ ከምቲ ዑለማእ ዝብልዎ ማለት እዩ፣ እቲ ሸይጣን ንዓልም ንኸስሕት ይኸብዶ ካብ ንዓብድ። ሓደ ዓብድ ንኣብነት ንረቢ ዝግዛእ ብዘይ ፍልጠት እንድሕር ኮይኑ ብቐሊሉ ከስሕቶ ይኽእል እዩ። ላኪን እቲ ፍልጠት ዘለዎ ኢማነኛ እንድሕር ኮይኑ ጠብዓን في الأول وفي الآخر توفيق من الله سبحانه وتعالى። ላኪን እንድሕር ዝፈልጥ ፍልጠት ኢማኑ ካብ ፍልጠት ተመርኮሰ እንድሕር ኮይኑ ክፃወተሉ ሸይጣን ወይ ድማ ናይ ሸይጣን شياطين الإنس والجن ከዓ ክፃወትሉ ኣይኽእሉን እዮም ማለት እዩ። لذلك ናይ ግድን ፍልጠት የድልየና ማለት እዩ። على علم ክህልወና ኣለዎ። እቲ ኢማንና على بصيرة ክኸውን ኣለዎ ማለት እዩ። فالإيمان يقتضي أن يكون هناك علم وبصيرة። ዕልሚ ክህሉ ኣለዎ፣ በሲራ ከዓ ነቲ ትገብሮ ነገርሲ በቃ ሕዱር ዘለዎ ማለት እዩ። ثم العمل الصالح፣ ዓመል ኸይር ሳልሕ ከዓ እሱ ከዓ ካብቲ ፈራኢድ ማለት እዩ። وترك المحارم፣ ንኣብነት ስገዱ፣ ጽሙ፣ ተሰደቁ፣ ኣይትስተዩ መስተ፣ ዚና ኣይትግበሩ፣ ኣይትሕመዩ፣ እዚ ኩሉ ሓራም ከዓ ምግዳፍ ማለት እዩ። ثم التواصي بالحق لأنه والعصر ረቢ ልዓለሚን ብዓስር ምሒሉ ማለት እዩ። إن الإنسان لفي خسر፣ ኩሉ ኣብ ወዲ ሰብ ዝበሃል ብምሉእ ማለት እዩ ኣብ ክሳራ ከም ዘሎ እዩ ዝገልጸልና። ያዕኒ ብእስቲስናእ እቶም ካልኦት ዝመጽእ ማለት ተዘይኮይኑ፣ እቲ ሰብ እንድሕር ኩላትና ኣብቲ ጥራይ إن الإنسان لفي خسر፣ ምሳሌ ህይወትና ከመይ ንሕልፎ፣ ግዜና ከመይ ንሕልፎ፣ ረቢ ንዝክረሉ፣ ንረቢ ንግዝኣሉ፣ እዚ ተኮይኑ ኣብቶም ክሳራ ኢና ዘለና ማለት እዩ። ላኪን ካብቶም ረቢ ዝሃቦም ተኮይኑ እንታይ ኢሉ ማለት እዩ? እስቲስናእ ተገቢሩ፣ إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر ማለት እዩ። እዚኦም እዮም እቶም ኣብ ፈላሕን ኣብ ዓወትን ዝርከቡ في الدنيا وفي الآخرة ማለት እዩ። ስለዚ ዕልሚ ከድልየና ኣለና፣ የድልየና እዩ፣ በሲራ ከድልየና እዩ። እንድሕር እቲ ናይ ኢማንና ትርጉሙ ፈሊጥና፣ ወቕቲ፣ ግዜ፣ እቲ ዕድመ ረቢ ልዓለሚን ሂቡና ዘሎ ኣብ ምንታይ እዩ ክንጥቀመሉ ከም ዘለና ንፈልጥ ኢና ማለት እዩ። قل إن صلاتي ونسكي ومحياي ومماتي لله رب العالمين። ኩሉ ህይወትና ረቢ ልዓለሚን እዚ ዱንያ ንምንታይ እዩ ኸሊቁና? እምትሓንን እብትላእን ስለ ዝኾነ፣ ወላሂ እከለ 60 ዓመት ኣለካ፣ እከለ 40 ዓመት ኣለካ፣ እከለ 20 ዓመት ኣለካ፣ ኩሉ ነተፈላለየ ዕድመ ዝሃበና። ሱብሓነላህ፣ ከምቶም ረቢ ዝሃቦም ሰሓባ፣ ያዕኒ ኣብ ሓፂር እዋናት ክንደይ ኢንታጅ ይገብሩ ነይሮም። ንሕና ይምክን ስጋብ 70፣ 80፣ 100 ዓመት በፂሑ ሓደ ሰብ ይምክን ዲኑ ዘይፈልጥ ክኸውን ይኽእል እዩ። እሳቶም ግን ኣብ ሓፂር እዋን ግን፣ ያዕኒ እቲ፣ እንታይ እዩ ዝበሃል፣ እቲ ፍረ ዘፍረይዎ ኣብቲ ህይወቶም እሞ ኣብቲ ታሪክ ክዝከር እንከሎ ዓጂብ እዩ ዝኾነካ። ያዕኒ ሃል ንሕና ሕጂ ክንምለስ እንከለና፣ ዘመን ወይ እቲ ወቕቲ ዲና፣ ንወቕቲ ዲና እንታይ ሽሙ ክነካፍእ ዘለናስ ወላ ንሕና ደቂ ሰባት ኢና? ምክንያቱ ወቕቲ ማለት ዘመን ማለት ዳህር ማለት ኣላህ ስብሓነ ወተዓላ እንታይ ኢሉ? ዳህር ኣይትርገሙ፣ ግዜ ኣይትርገሙ፣ ግዜ ኣነ ኢሉና ረቢ ልዓለሚን። ወሊዛሊክ እቲ ግዜ ኣይኮነን እቲ ሽግር ዘሎ። እቲ ግዜ እሱ እዩ፣ እቲ መዓልቲ እሱ እዩ፣ እቲ ሰዓታት ንሱ እዩ፣ እቲ ደቂቃ እሱ እዩ። ሙምኪን በረካ ይርፋዕ ጠብዓን ከምቲ ካብቲ ዓላማት የውም ልቅያማ ክኸውን ይኽእል። ላኪን እተን ግዜ ግን፣ ተን መዓልቲ፣ ተን ወርሒ ግን ንሳተን እየን። እቲ ሕማቕ ዝግበር ዘሎ ኣብ ምንታይ? ኣብቲ ደቂ ሰባት እዩ። ያዕኒ ሕጂ ከምዚ ዝብልዎ ማለት እዩ፣ ጥዑም ከይበልናዮ ጥዑም ሓሊፉ ዝበሃል። ሕጂ እቶም ኣብቲ እዋን ዝነበሩ ቅድሚ ሕጂ ሰባት ጥዑማት ነይሮም፣ ለዋሃት ነይሮም፣ ይተሓሳሰቡ ነይሮም፣ ይደጋገፉ ነይሮም። ሕጂ ግን ሃልቲ ግዜ እዩ ተቐይሩ? ግዜ ኣይኮነን ተቐይሩ፣ እቲ ሰብ እዩ ተቐይሩ። እቲ ሰብ እዩ ሕማቕ ስለ ዝኾነ እምበረይ እቲ ግዜ ወላ ሓንቲ ዘንቢ የብሉን ማለት እዩ። ጠብዓን እቶም ረቢ ዝሃቦም ማለት እዮም፣ إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر። ነዚ ጠብዓን እዚ ነገር እዚ ከኣ ናይ ሓደ ሰብ ውልቀ ጥራይ ኣይኮነን። እቲ ዲን ናይ ሓደ ሕብረተሰብ ብምሉኡ ስለ ዝኾነ ኩሉ ተስላማይ ተደጋጊፉ፣ ነቲ ሓደ ነቲ ሓደ ይዝክሮ። ያዕኒ ሰሓባ እንታይ ይገብሩ ነይሮም? ተዓላ፣ ያዕኒ ንዓ ክራኸቡ እንከለዉ ይምክን ሓደ ሓደ ግዜ እቲ ሓደ ነቲ ሓደ ወላ ሱረት ኣልዓስር ይቐርኣሉ ይፈላለዩ። ያዕኒ ዓባይ መዘከሪት እያ እዛ ሱራ እዚኣ። ንኩሉ ነገር እያ ተዘክረካ፣ ብዙሕ ነገር ዘጠቓለለት እያ ማለት እዩ። ስለዚ እቲ ወቅትናን እቲ ግዜናን እቲ ዕምርናን ሲ ኣብዚ ሱራ እዚ ንክኸውን ክንፅዕር ከም ዘለና ማለት እዩ። ምክንያቱ እንድሕር ነፍሰይ ነፍሰይ ንብል ኮይና ግን፣ ኩሉ እቲ ሕብረተሰብ ተተሓዘ ስለ ዘይኮነ፣ ጠብዓን ኣብ እንታይ ዝበሃል፣ ኣብ ሕማቕ ጥፉእ ቦታ ወይ ኣብ ሕማቕ ነገር ኣለና ማለት እዩ። ولذلك ኢሉ التواصي بأداء الواجبات፣ ነንሕድሕድና ክንዘኻኸር፣ ከምዚ ግበር፣ እዚ ኣይትግበር፣ እዚ ሓራም እዩ፣ እዚ ሓላል እዩ ክንበሃል ነንሕድሕድና ማለት እዩ። والحرص على كل خير፣ ኸይሪ ዝሰማዕናዮ ከኣኒ ኸይሪ ንዝገብር ክንድግፍ፣ ኸይሪ ንዝዛረብ ክንድግፍ፣ ንሰብ እውን ኸይሪ ግበሩ ክንብል፣ والحذر من كل شر፣ ሕማቕ ዝገብርን ሕማቕ ዘዘውትርን ኣብ ሕማቕ ክርከብ ዝደሊ ሰብ ከኣ ኩሉ ግዜ ንዕኡ እውን ትጋገ ኣለኻ፣ اتق الله፣ ረቢ ፍራሕ፣ እዚ ጌጋ እዩ ክንብል ግዴታና ይኸውን ማለት እዩ። لأنه ثم التواصي بالصبر ኢሉ ማለት እዩ። ቀጺሉ እቲ ያዕኒ ነቲ ሓቂ ኢና ሕጂ ነዚ ክንዘኻኸር ዘለና ማለት እዩ። وتواصوا وعملوا الصالحات وتواصوا بالحق وتواصوا بالصبر። ነቲ ሓቂ ንቐደም ደገፍቲ ክንከውንን ብዛዕባ ሓቂ ተዛረብቲ ክንከውንን ንሓቂ ፈተውቲ ክንከውንን ሓቀኛታት ሰባት ፈተውቲ ክንከውንን ንቐደም እዚ ክንገብር ኣለና ማለት እዩ። ካልኣይ ከኣ التواصي بالحق والتواصي بأداء الواجبات፣ ኩሉ እቲ ዋጅባት ንክንገብር፣ እቲ ሓራም ክንገድፍ፣ እቲ ኸይሪ ክንገብር ከኣ ንደጋገፍ ማለት እዩ። ثم التواصي بالصبر على ذلك፣ ነዚ ከኣ ሰብሪ ክህልወና፣ لأنه ቀሊል ነገር ኣይኮነን። ያዕኒ ሓቂቀተን ኢማን ክበሃል እንከሎ፣ ዲን ክበሃል ከሎ ዓቢ ነገር እዩ፣ ንእሽተይ ነገር፣ ቀሊል ነገር ኣይኮነን። ድሕር ኣስተባሂልናሉ፣ كلما الإنسان يتمسك بدينه፣ ብዲኑ ኣጸቢቑ ክሕዝ ከሎ ኩልማ ሽግር ይበዝሖ፣ ኩልማ ጸላእቲ ይበዝሕዎ፣ ኩልማ ብዙሕ ነገር ይመጾ ማለት እዩ። ኩልማ ንዕኡ ዘኽፍኡ ክመጹ ይኽእሉ እዮም። ንምንታይ? لأنه እቲ ፈተንኡ እንዳበርትዐ እንዳበርትዐ ይኸይድ ማለት እዩ። ከምኡ እዮም ነይሮም እቶም ዓበይቲ ሰሓባ፣ እቶም ዑለማ፣ እቶም ሳሊሒን ዝነበሩ። ቅድሚ ሕጂ እንታይ ይብሉ ነይሮም? ንሕና ዘንብና ንፈልጥ እኮ፣ ዘንቢ ከም ዘብዛሕና ንፈልጥ ይብሉ ነይሮም። ወይ ብሰበይትና ወይ ብዳባ፣ ብዳባ ማለት ያዕኒ ወይ ብፈረሱ ወይ ኣድጉ ወይ ብገለ ይፈልጡ ነይሮም። ምክንያቱ ኸለል ከም ዘሎ ማለት እዩ። ምክንያቱ ኩሉ ነገርሲ ከምቲ ዝደልይዎ ኣይከደሎምን ነይሩ። ንኣብነት ይምክን ሰበይቱ ተሸግሮ፣ ያዕኒ እንታይ እዩ ዝብል ንሱ? ኣነ ዘንበይ በዚሑ፣ ዘንበይ ስለ ዝበዝሐ ይብል ማለት እዩ። ወይ ድማ ከም ማኪና ንኣብነት ትዕጠሎ፣ እታ ኣድጉ ወይ እታ ፈረሱ ወይ ግመሉ ወይ ብዙሕ ነገር። فبالتالي ንሳቶም ምቕያስ ነይርዎም ናይ ባዕሎም ዘስተብህልሉ ማለት እዮም። ኣብ ኩሉ ግዜ ዘሎ ማለት እዩ። ሓደ ሰብ ረቢ ዝሃቦ ፈተና ክመጾ እንከሎ ንምንታይ ፈተና መጺኒ ኢሎም ዘየንጸርጽር ዘይኮነ፣ እንታይ ደኣ ኣልሓምዱሊላህ ኢሉ ብሰብርን ብትዕግስትን ተቐቢሉ ካብቲ ሽግር ዘሎሲ እንታይ ክመሃረሉ ይኽእል፣ እንታይ ተማሂረሉ ኢሉ ኩሉ ግዜ ክሓስብ ይጽዕር ማለት እዩ። ولذلك ኢሉ بالصبر على ذلك፣ ሰብሪ ክንገብር ኣለና። إذ لا يمكن أن يؤدي العبد الإيمان على التمام ويؤدي الأعمال الصالحة على التمام ويؤدي التواصي بالحق والدعوة إلى الحق إلا بصبر على ذلك وعناية بهذا الأمر። ስለዚ እዚ ኩሉ ነገራት ንክገብርሲ ዳዕዋ ክገብር፣ ኣምር ብማዕሩፍ ክገብር፣ ናሂ ዓን ሙንከር ክገብር፣ እቲ እስልምና ዝብሎ ዝፈቱ ክገብር፣ ንሰብ ከፍልጥ ወንባዕሉ ብተግባር ክገብር፣ እዚታት ኩሉ ዘድልዮ ሰብሪ የድልዮ ማለት እዩ። ሰብሪ ብጣዕሚ ሰብርን ትዕግስትን የድልዮ እዩ። لأنه ኣዱንያ ክተጓይነና ትኽእል እያ። ሕማቓት ዕርኽቲ ክህሉ ይኽእሉ፣ ሕማቓት ኣብ ቤተሰብካ ንባዕና ኣበነት ሰበይትኻ ሰብኣይካ ሕማቓት ኣብ ባህላይ ነቲ ናብቲ ዲን ዝወስዱኻ ዘይኮነ ናብ ሕማቕ ዝወስዱኻ ክኾኑ ይኽእሉ እዮም። لأنه ረቢ ልዓለሚን ኢሉ ቤተሰብካ ወደቅኻ ፈተና ክኾኑኻ ይኽእሉ እዩ ስለ ዝበለና ረቢ ልዓለሚን። እዚኣቶም ከማነይ በርዱ ኣዛ ዘምፅኡ ካብቲ ሓቂ መንገዲ ዘውፅኡ ሰባት ክኾኑ ስለ ዝኽእሉ ንዕኦም ከማን ሰብሪ ጌርካ ክትዋጀሆም ኣለካ ማለት እዩ። በቲ ሓቂ ዝብሎ በቲ ዲን ዝብሎ ንዓኣቶምን በቲ ኣምር ብልማዕሩፍ ወናሂ ዓን ልሙንከር ጌርካ ክትቃለሶም ኣለካ ማለት እዩ። لأنه ጅሃድ እዩ እቲ ኣዱንያ ኩሉ ጅሃድ ማለት እዩ። እቲ ንገብሮ ኩሉ ጅሃድ ስለ ዝኾነ ብከምዚ መልክዕ ኢና ክንሪኦ ዘለና ማለት እዩ። እንታይ ኢሉ ማለት እዩ? فالصبر من الإيمان ኢሉ። فالصبر من الإيمان بمنزلة الرأس من الجسد። ያኒ እቲ ሰብሪ ሲ ንባዕሉ ነቲ ኢማንሲ ልክዕ ከምዚ ሓደ ሰብ ርእሲ ዘለዎ ኣብ ኣካሉ፣ ብዘይ ርእሲ እንታይ ይኸውን ኣካል? ርእሱ ተተቆሪፃ ወይ ርእሱ ዘይብሉ እንድሕር ኮይኑ፣ ወይ መሰለን ወዲ ሰብ ኮይኑ ግን ዓቕሊ የብሉን፣ ኣብ ፅላለ በፂሑ ወይ ኣብ ሓሚሙ ወይ ጭንቀት ኣትይዎ ወይ ግን እንታይ ዋጋ ኣለዎ ወዲ ሰብ? خلاص يعني يرفع عنه القلم፣ حتى ዘንቡ ኣይፀሓፈሉን እዩ። لأنه خلاص እቲ ከም ወዲ ሰብ ዘሕትቶ ቀንዲ ነገር ተሓንጎሉን ትርእስን የብሉን ማለት እዩ። ولذلك እቲ ሰብሪ ዘይብሉ ኢማንሲ ወላ ሓንቲ ክኸውን ይኽእል። ልክዕ ከምዚ ኣካል ብዘይ ርእሲ ማለት እዩ። ኣካል ብዘይ ርእሲ ዶ ክሰርሕ ይኽእል? ኣይከውንን እዩ። يعني ወላ ንከም ኣካል ከም ጀሰድ ማለት እዩ። ድሓር ከዓ ከም ጥዕና እንድሕር ርኢናዮ ከዓኒ ኣካል ኣለካ፣ ግን ሓደ ሰብ ሓንጎል ዘይብሉ ወይ ድማ لا قدر الله ኣብ ሽግር ኣትዩ ጭንቀት ኣትይዎ እንድሕር ሓንጎሉ ተዛቢሉ ማለት እዩ፣ እዚ ከማን ዋላ ሓንቲ ዋጋ ይብሉን ማለት እዩ። ርእሲ ሓንጎል እንተሃለዎ ሓንጎል ንሹም ደኣ እምበር ኣብቲ ጠቕሚ ከውዕለሉ ኣይክእልን ማለት እዩ። ولذلك فالمؤمن يحتاج إلى الصبر في إيمانه وعمله ودعوته إلى الله وأمره بالمعروف ونهيه عن المنكر وغير ذلك። ስለዚ እዚ ሰብ እዚ፣ እዚ ኢማነኛ ሰብ እንታይ የድልዮ ማለት እዩ? ሰብሪ የድልዮ ማለት እዩ። ኣብቲ ህይወቱ ይንኣስ ይዕበ ኩሉ ሙእሚን ተፈታና እዩ። ረቢ ልዓለሚን ኩሉ ሙእሚን ብተፈላለየ መንገዲ ክፍተን እዩ ረቢ ልዓለሚን ኢሉና እዩ። ምናልባት ሕጂ ንኣብነት ሓደ ሰብ ዘይፍተን ዘሎ ይመስለና፣ ኣይንፈልጥን ኢና። ግን ውሽጡ ሰብ እዚ ይፍተን ድዩ ኣይፍተንን ድዩ፣ በላእ እብትላኣት ኣለዎ ድዩ የብሉን ድዩ ኣይንፈልጥን ኢና። ንሕና ዛህር ምናልባት ወላ ሓንቲ ዘይብሉ ዝመስል ክኸውን ይኽእል እዩ። ላኪን ብዙሕ ነገር ዝተፈተነ ሰብ ወይ ዝፍተን ዘሎ ሰብ ክኸውን ይኽእል እዩ። ولذلك እዚ እንታይ የድልዮ ማለት እዩ? ነዚ ኩሉ ሰብሪ የድልዮ ማለት እዩ። ነቲ ኩሉ ነቲ ኢማን ቀንዲ ነቲ ኢማንና ሰብሪ የድልዮ ማለት እዩ። እቲ ኢማንና ከዓ ዕልሚ የድልዮ። እቲ ዕልሚ እንድሕር ረኺብና ከዓ ፍዕለን እቲ ወቅቲ እቲ ዕድሜና ሲ ኣብ ምንታይ ንጥቀመሉ ክንፈልጥ ኢና ማለት እዩ። لأنه ብዙሕ ኣያት ኣሎ፣ ብዙሕ ኣሓዲስ ኣሎ። እቲ ዕድመ ናይ ወዲ ሰብ ኣገዳሲ ምዃኑ ንኣብነት ሓደ ካብቲ ሓዲስ ቁድሲ ኣላህ ስብሓን ወተዓላ ካብቶም ሸውዓተ ረቢ ልዓለሚን ፅላል ዝገብረሎም ሓደ መንእሰይ ሰብ ኣብቲ ንእሽነት ኣብቲ ንእሽተይ ዕድሚኡ ኩሉ ሰብ ክዓብድ ከሎ፣ ኩሉ ሰብ ሕማቕ ስራሕ ክሰርሕ ከሎ፣ ንእስነት ምሽ ሒዝዎ ይበሃል፣ ንእስነት ዕዳ ይበሃል። ሓታ ክንጥቀም ከለና ከማን እሱ ክገብር ከሎ እዚ መንእሰይ እዚ ግን ወይ እዛ መንእሰይ እዚኣ ግን ኣብ ሓራም ኣይርከብን ነይሩ። ኣብ መሳጊድ ይርከብ፣ ኣብ ቁርኣን ሕፍዚ ይርከብ፣ ወይ ኣብ ዳዕዋ ይርከብ ነይሩ። ያዕኒ ስብሓንላህ ረቢ ልዓለሚን እዚ ወቅት እዚ ኣብቲ ፈተና ዘለዎ ዕድመ፣ ኣብቲ ተፈታናይ ትኾነሉ ዕድመ ማለት እዩ። ሸባብ ማለት ብጣዕሚ ከቢድ ዕድመ እዩ። ንምንታይ? ወይ ንፅቡቅ ክትጥቀመሉ ኢኻ ወይ ንሕማቅ ክትጥቀመሉ ኢኻ፣ ወይ ፍርቂ ፍርቂ ክኸውን ይኽእል እዩ። ተፈላለየ ዓይነት እዩ ዘሎ ማለት እዩ። ሽዑ ከዓ ኣብቲ ንእስነት ከዓ ካላስ ኩሉ ነገር ብደረትካ ትገብሮ፣ ከምኣ ኢልካ ብንእሰ ኮንካ ትነብር እዩ ዝመስለካ። ናፍትን ናፍትን ትብል ማለት ኣለኹ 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 ኢኻ ትብል። ወሕጂ ከዓ ስብሓንላህ ኣብዚ ወቅቲ እዚ ከማን ንርኢ ኣለና ክንደይ ጋና ሸባብ ደቂ 20፣ ደቂ 15፣ ደቂ 18 ክንደይ ዝጠፍኡ፣ ዝሞቱ ብመውት ልቀፍላ ድዩ ብካልእ ድዩ ኣብ ሞት ንሪኦም ክንደይ ኣለና ማለት እዩ። نسأل الله العفو والعافية። نسأل الله እቲ ዕድሜና ረቢ ልዓለሚን በረካ ዘለዎ፣ ያዕኒ ረቢ ዝፈትዎ ንገብረሉ ይግበረልና። اللهم آمين። وطبعا ኣብ እስልምና ስብሓንላህ ብዛዕባ ዕድመ ይኹን ብዛዕባ ወቅቲ ይኹን ኣብ ተፈላለየ ሸነኻት ገሊጹልና ማለት እዩ። ሓታ ኣብ ዱዓ፣ ዱዓ ክንገብር ከለና እንታይ ንብል? اللهم اجعل خير أعمالنا خواتمها وخير أعمالنا أواخرها وخير أيامنا يوم نلقاك. اللهم اغفر لنا ما مضى وأصلح لنا ما بقي. اللهم اجعل يومنا خيرا من أمسنا واجعل غدنا خيرا من يومنا وأحسن عاقبتنا في الأمور كلها وأجرنا من خزي الدنيا وعذاب الآخرة ኢልና ዱዓ ንገብር ማለት እዩ። ካልእ ብዙሕ ኣድዕያታት እውን ብዛዕባኡ ኣሎ። ያዕኒ እኑ ረቢ ልዓለሚን ኣብ ወቅትና፣ ኣብ ዙርያ፣ ኣብቲ ናህና ዙርያ በረካ ክገብረልና፣ ያዕኒ أصلح لنا ذرياتنا ንብለሉ ኣድዕያ ነዚ ስለ ዝኾነ፣ እቲ ወቅትና ከዓኒ ብጣዕሚ ኣገዳሲ ከም ምዃኑ ይርድአና ማለት እዩ። ጠብዓን ቀፂሉ እብን ባዝ እንታይ ኢሉ? وقد أقسم الله بالعصر وهو الزمان الذي هو محل أعمال بني آدم من خير وشر على أن يبني الإنسان في خسران، يعني في نقص في أيامهم ولياليهم، إلا الذين آمنوا، إلا الذين تخلقوا بهذه الأخلاق الأربعة من الإيمان والعمل الصالح والتواصي بالحق والتواصي بالصبر. ስለዚ ከምቲ ዝገለጾ ማለት እዩ፣ ረቢ ልዓለሚን أقسم بالعصر፣ ናይ ግዜ ዓስሪ ማለት ግዜ ማለት እዩ። እዚ ዘማን ናይ ግዜ ዝገልጽ ማለት እዩ። እሱ ከዓ እቲ ዘማን ከዓ እንታይ ማለት እዩ? እቲ ስራሕና ንገብረሉ፣ እቲ ዕድሜና ንጥቀመሉ ማለት እዩ። ኸይሪ ይኹን ሸሪ ይኹን ማለት እዩ። ولذلك እቲ ኣብቲ ክስራን ዘሎ ኩሉ ሰብ ኮይኑ ኢላ እዞም ሰባት እዚኦም፣ እዞም ኣመንቲ ብትኽክለኛ መንገዲ ዝኣምኑ፣ إلا الذين آمنوا ትኽክለኛ ስራሕ ዝሰርሑ። ንኣብነት ሕጂ ኣስላማይ ክበሃል ይኽእል እዩ፣ ብዙሕ ዓለም ኣብ ዓለምና ኣስላማይ ኣሎ፣ ላኪን خرج عن الإسلام የለን፣ ኣብቲ እስልምና የለን። ንምንታይ? ካብታ ትኽክል ዓቂዳ ስለ ዘየሎ ማለት እዩ። ወይ ካብቶም ኣህለል ቢድዓ ክኸውን ይኽእል እዩ፣ ወይ ካብቶም ፊርቃ ክኸውን ይኽእል እዩ። نسأل الله العفو والعافية። ሕጂ ንሱ እንታይ እዩ ዝብል ዘሎ? ኣነ እስላማይ እየ፣ ኣነ እስላመይቲ እየ፣ ይሰግድ፣ ይቐርእ፣ ወሓጅ ይኸይድ፣ ሙምክን ክኸውን ይኽእል እዩ። ላኪን ዕድሚኡ ብምሉኡ ኣብቲ ኸለል ሽርክ ወይ ድማ ኣብ ኸለል ዓቂዳ ክነብር እንከሎ እንታይ እዩ ክኸውን የውም ልቅያማ? ያዕኒ ተኸየሉ፣ ኩላህና ክንክየል ይግብኣና። እንድሕር ኣብ ትኽክለኛ ንዑ እዩ ድማ ዕልሚ ዘድልዮ ማለት እዩ። ነቲ ኢማንና ዕልሚ የድልዮ እንድሕር ኢልና ንምንታይ? ለኣኑ ብዙሓት ሰባት ትሰምዕ ኢኻ ሕጂ በቲ ወለዶም ዝነበሩ ክንደይ ሽርኪ ክንደይ ብድዓ ዘለዎ ነገራት ብኡ ተቐቢሎም ይኸዱ ማለት እዮም። ከየጻረዩ፣ ከይነቀሑ፣ ከይፈለጡ። ምኽንያቱ እዚ ዲን እዚ ብዕልሚ እዩ። እቅራእ፣ እቅራእ መጀመርታ ኣያ ወይ ሱራ ዝወረደት ኣብ እስልምና እቅራእ እያ። እቅራእ፣ እቅራእ ከዓ ንኩሉ እያ ኢላ። እቅራእ፣ እቅራእ ንወዲ ጥራይ ተባሃለ፣ እቅራእ ንሰበይቲ ኮነ፣ እቅራእ ንሓደ ሻዕቢ ኮነ፣ እቅራእ ንኩሉ እቅራእ ተባሂሉ ማለት እዩ። ሓታ እቲ ሓቂ መንገዲ ዝደሊ ሰብ ከማን፣ ኢማን ዝደሊ ሰብ፣ ክፈልጥ ዝደሊ ሰብ ከማነይ እቅራእ ከንብብ ኣለዎ። እንድሕር ኣንቢቡ መልሲ ክረክብ እዩ ማለት እዩ። ወሊዛሊክ እንድሕር መልሲ ረኺቡ ከዓኒ ኣየናይ መንገዲ ከም ዘሎ፣ ኣብ ትኽክለኛ መንገዲ ድዩ ዋላ ኣብ ክሳራ መንገዲ ድዩ ዘሎ ክፈልጥ ይኽእል ማለት እዩ። ወሊዛሊክ እቲ ኢማን ንባዕሉ እቲ ወቅቱ ኣብ ትኽክል መንገዲ ይጥቀመሉ ከም ዘሎ እንድሕር ክፈልጥ ኮይኑ፣ እንታይ እዩ ናተይ ዓቂዳ፣ እንታይ እዩ ናተይ ኢማን፣ ኣብ ምንታይ እየ ዘለኹ፣ ትኽክል ድየ ዘለኹ፣ ኣብ ጌጋ ድየ ዘለኹ ኢሉ ክፈልጥ ከሎ፣ ጠብዓን እቲ ሓደ ነቲ ሓደ ይምጽእ ማለት እዩ። ለኣኑ ኩሉ ተተሓሓዘ እዩ። ረብል ዓለሚን እዚ ከቕስም ከሎ إن الإنسان لفي خسر፣ ብምሉእ በኒ ኣደም ኣብ ክሳራ ከም ዘሎ ኩላትና ኣይጠፍአናን ማለት እዩ። ኣብ ኢልሓድ ዘሎ፣ ኣብ ኩፍሪ ዘሎ፣ ኣብ ሽርክ ዘሎ፣ ኣብ ብድዓ ዘሎ፣ ኣብ ገለ፣ እዚ ኩሉ ኣብ ክሳራ እዩ ዘሎ። ሕጂ ነቶም ተወሰኑ ሰባት ዘውፅኦም ግን ንሕና ሃል ንሕና ካብኣቶም ዲና ወላስ ኣይኮናን ኢልና ኩላትና ነብስና ክንሓትትን ክንፍትሽን ክነጻርን ኣለና ማለት እዩ። ለኣኑ ሙሽ ኣኪድ ርግጸኛ ኣይኮነን፣ ከምቲ ቁርኣን ዝብለናን ከምቲ ሱና ዝብለናን ተኸቲልና ከም ንኸይድ ማለት እዩ። ጠብዓን ኣነ ኩሉ ግዜ ናይ ወቅቲ ክዝረብ ከሎ እቲ ኣሓዲስ عن الرسول صلى الله عليه وسلم ብዙሕ ኣሓዲስ ኣሎ። ላኪን ሓዲስ اغتنم خمسا قبل خمس ትብል፣ ሓሙሽተ ቅድሚ ሓሙሽተ ተጠቐመለን ትብል ኩሉ ግዜ ተሕዱርኒ። ምኽንያቱ እዚ ሓዲስ እዚ ዓዚም እዩ፣ ብጣዕሚ ኣስፊሕ እዩ ዝገልጽ። እንድሕር ኣዳቂቕና ርኢናዮ ስብሓንላህ ብጣዕሚ ዓጂብ ዝኾነ እዩ። ለኣኑ ረሱል صلى الله عليه وسلم ኩሉ ዋሕይ ይውሓ ስለ ዝነበረ እቲ ቃላት ናሃቱ ወላ እኳ ሕጽር ዝበላ ቃላት ኮይነን ላኪን ብዙሕ ዕልምን ብዙሕ ፍልጠትን ኣብ ብዙሕ ሸነኻት ዝኣቱ ስለ ዝኾነ፣ الحمد لله على نعمة الإسلام። أسأل الله سبحانه وتعالى ንኩላትና ኣብቲ እስልምና ነበርቲ፣ ኣብቲ እስልምና ኮይንና መወቲ፣ ኣብቲ እስልምና ኮይንና ሓሽር ንቐርበሉ፣ ኣብቲ እስልምና ናብቲ ኢማንን ኣብ ቅድሚ ረቢ ጠጠው ንብለሉ ረቢ ይግበረና። اللهم آمين. وآخر دعوانا أن الحمد لله رب العالمين. وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.